መንፈስ ቅዱስ አሐዱ አምላክ አሜን። ስብከት ዮሐንስ መጥምቅ ወንጌል ማቴዎስ ምዕራፍ 3 ካብ ፍቕዲ 11 ክሳብ መፈጸምታ። ኣነስ ንንስሓ ብማይ እጥምቐኩም ኣለኹ፣ እቲ ድሕረይ ዝመጽእ ግና ካባይ ይሕይል እዩ። ኣነስ ኣስኣኑ ክጸውዑካ ኣይበቅዕን እየ። እሱ ብመንፈስ ቅዱስን ብሓውን ከጥምቐኩም እዩ። ዓውዱ ዘጽሪየሉ መስአ ኣብ ኢዱ ዘለዎ እዩ። ስርናዩ ኣብ ቆፍኡ ክእክብ ነቲ ሓሰር ግና ብዘይጠፍእ ሓዊ ከንድዶ እዩ። ጥምቀት ኢየሱስ። ሽዑኡ ኢየሱስ ብዮሃንስ ክጥመቕ ካብ ገሊላ ናብ ዮርዳኖስ መጸ። ዮሃንስ ግና ኣነ ደኣ ብኣኻ ክጥመቕ ኢልየኒ እምበር ንስኻ ዶ ናባይ ትመጽእ ኢሉ ኣበዮ። ኢየሱስ ከኣ ኩሉ ጽድቂ ክንፍጽም ይግብኣና እዩ እሞ እጅስ ይኹን ደኣ ሕደግ ኢሉ መለሰሉ። ድሕሪዚ ፈቐደሉ። ኢየሱስ ምስ ተጠምቀ ብኡ ካብ ማይ ወፀ። እንኡ ከዓ ሰማያት ተኸፍተ፣ መንፈስ ኣምላኽ ድማ ከም ርግቢ ወሪዱ ኣብ ርእሱ ክዓልብ ረኣየ። እንሆ ድማ ብኡ ዝተሓጐስኩ ፍቱው ወደይ እዚ እዩ ዝብል ድምፂ ካብ ሰማይ መጸ።